ሓሊፈ ኣላታ ያው ምኾነ። እታ ተደንቕ ጻድኻ ከምቲ በርማ ትንፋሳ ሳላኻ ደው ኢላ ተመስገን ካብ ሰዓት በሊጻ፣ ካብ ሰዓት በሊጻ፣ ካብ ሰዓት በሊጻ፣ ካብ ሰዓት በሊጻ። ትሑታት ትሰምዖ ንልቦም እንተበርትዖ ወሊዱ ይኸይፋኒ ነተንናኻ ኸይርካኒ፣ ነተንናኻ ኸይርካኒ፣ ነተንናኻ ኸይርካኒ፣ ነተንናኻ ኸይርካኒ። ክሳብ ሕጂ ዝጾራኒ ብሩኻት ኣዳውካ። ክሳብ ሕጂ ዝጾራኒ ብሩኻት ኣዳውካ። ኣይ እቲ ትዕግስትኻ፣ ዋይ ምሕረት ለዋትካ፣ እናተደነኩ እባርኸካ ጎይታ፣ እውድሰካ ንስኻስ ሃሌሉያ። እግዚኣብሔር ኣምላኽና ነመስግነካ ኣለና። ኣሜን። ስለ ዝጽናሕና ግዜ ተመስገን። ኣሜን። ሕጂ ኸኣ ኩሎም ደቅኺ ብእግዚኣብሔር ዝተማህኑ ክኾኑ እዮም። ሰላም ደቅኺ ኸኣ ዓቢ ክኸውን እዩ ከም ተባህለ ክትምህረና መንፈስ ቅዱስ ንዕድመካ ኣለና። ብሽም የሱስ ምስ ፍልጠት ኣምላኽ ጻላእ ልዕል ዝበለ ኩሉ ብስም የሱስ ክርስቶስ ይፍረስ። ኣጽዋር ውግእና ንምፍራስ ጽኑዕ ዕርዲ ብርቱዕ እምበር ስጋዊ ኣይኮነን ከም ተባህለ ኣእምሮና ኩሉ ንምእዛዝ ክርስቶስ ንማርኾ ኣለና። ኣሜን። እግዚኣብሔር በዚ መዓልቲ እዚ ኸኣ ብሽም የሱስ ክርስቶስ ብኦንላይን ዘለዉ ኩሎም ዝከታተሉ ኣሕዋት እግዚኣብሔር ብቓልካ ክትትንክፍ፣ ቃልካ ክትዛረብ፣ እታ ኣነ ዝሰዶ ቃል ናብታ ኣነ ዝደልዮ ከቕንዕ እዩ፣ ብኸንቱ ኣይክምለስን እዩ ከም ዝበልካ እግዚኣብሔር ብሽም የሱስ ክርስቶስ ቃልካ ይለኣኽ ንብል ኣለና። ኣሜን። ቃሉ ልኢኹ ፈወሶም፣ ካብ ጉድጓዶም ከኣ እናገፎም ጽሑፍ እዩ። ኣሜን። ብሽም የሱስ ኣሜን። ኢየሱስ ክርስቶስ ጎይታ እዩ። ሎማዓንቲ ንርእዮ ቃል እግዚኣብሔር ኣብ ልበይ ኣቕሚጥዎ ዘሎ ብዛዕባ እምነት ዝብል እዩ። መጽሓፍ ቅዱስ ብዛዕባ እምነት ክዛረብ ከሎ ጻድቅ ግና ብእምነት እዩ ዝነብር ኢሉ ኣሎ። ስለዚ ሎማዓንቲ ንሪኦ ኣብ ህይወትና ዘንብረና ኣብ ዝተፈላለየ ኩነታት ኣብ ዝተፈላለየ ግዜ እምነት እዩ። ስለዚ ሓደ ኣማኒ እምነት ተደይብሉ ክነብር ኣይክእልን እዩ። ስለዚ እምነት ኣገዳሲ ኣብ ህይወትና ኢምፖርታንት ስለ ዝኾነ ሎማዓንቲ ብዛዕባ እምነት መጽሓፍ ቅዱስ ብዛዕባ እምነት ክዛረብ ከሎ ካብ ዕንባቆም ጀሚሩ እዩ ዝዛረብ። ኣሜን። ንዕንባቆም ክዛረቦ ከሎ ቀዳማይ ምዕራፍ ዕንባቆም መዓስ እግዚኣብሔር ኣይትፈርድን ዲኻ? ኣይትርእን ዲኻ? እቲ ጻድቕ ከም ዝኸውን ከሎ፣ ከም ዝኸውን ከሎ ኢሉ ብዙሕ ክዛረብ ምስ ተዛረበ ዕንባቆም እግዚኣብሔር እንታይ ኢልዎ? ካልኣይ ምዕራፍ ጻድቕ ብእምነት እዩ ዝነብር ኢልዎ። ስለዚ ጻድቕ ብምንታይ እዩ ዝነብር? ብስምዒት ኣይኮነን፣ ብኣእምሮ ኣይኮነን፣ ብስጋ ኣይኮነን። ብምንታይ እዩ ዝነብር? ብእምነቱ ብህይወት ይነብር እዩ ዝብለኒ። ኢየሱስ ክርስቶስ ጎይታ እዩ። ኣሜን። ስለዚ ጻድቕ ብእምነት እዩ ዝነብር። ኣሜን። ብዘይገድስ ንሪኦ፣ ብዘይገድስ ንሰምዖ፣ ብዘይገድስ ኩነታት ጻድቕ ብእምነት እዩ ዝነብር። ኣሜን። ንጻድቕ ዘንብሮ ሰብ ዘይኮነ ወይ ናይ ሰብ እምነት ዘይኮነ እምነቱ እዩ። መዓር ክንደይ ምስ እግዚኣብሔር ዘለና እምነት ወሳኒ እዩ። መጽሓፍ ቅዱስ ክዛረብ ከሎ እንታይ ኢሉ ኣሎ? እምነት ካብ ምስማዕ እዩ። ምስማዕ ከዓ ብምንታይ ዝመጽእ ኢልዎ? ብቓል ክርስቶስ። ኣሜን። ስለዚ ቃል እምነት ክንሰምዕ ከለና ኣሜን። እዚ ንሰብኮ ዘለና፣ እዚ ንምህሮ ዘለና እንታይ እዩ? ቃል እምነት እዩ። ኣሜን። ስለዚ ሎማዓንቲ እግዚኣብሔር ቃል እምነት ክሰድድ እዩ። ካብቲ ዘለና እግዚኣብሔር ከዓ ከውፃና እዩ። ንምንታይ? ንጻድቕ ዘድልዮ እምነት እዩ። ኣሜን። ጻድቕ ግና ብእምነት ብህይወት ይነብር ይብሎ። ኣሜን። ሮሜ ቀዳማይ ምዕራፍ ፍቕዲ 17 ከዓ እንታይ ኢሉ ኣሎ? ከምቲ እቲ ጽሑፍ ዝብሎ እቲ ጽድቂ ኣምላኽ ካብ ምንታይ ናብ ምንታይ ይኸይድ? ካብ እምነት ናብ እምነት ይገሃል። ኣሜን። ማርቲን ሉተር ዝበሃል ወዲ ጀርመን ሓደ ግዜ ምድሓን ብምንታይ ኢሉ ብዙሕ ግዜ ኣብ ጽዕረሉ ዝነበረ ግዜ ብገንዘብ ዶ ኸውን፣ ገዳም ብምኻድ ዶ፣ ከምቲ ዶ፣ ከምቲ ዶ እንዳበሉ ከሎ እግዚኣብሔር ሓደ መዓልቲ ቃል ሂብዎ ማለት እዩ። ምድሓን ብእምነት እዩ ኢልዎ። ስለዚ እምነት የድሕነና፣ እምነት ይቕድሰና፣ እምነት ይባርኸና፣ እምነት ከዓ እንታይ ይገብረና? ይፍውሰና። ስለዚ ጻድቕ ብእምነት ብህይወት እንታይ ይኸውን ኢልዎ? ይነብር። ስለዚ ጻድቕ ብእምነቱ እዩ ዝነብር፣ ብእምነቱ፣ ብናቱ እምነት። ስለዚ እምነትና ሎሚ ከመይ ኣሎ? ምስ እግዚኣብሔር ዘለና እምነት ከመይ ዘሎ? ገላትያ ሳልሳይ ምዕራፍ ክንሪኦ ከለና ከምዚ ዝብል ኣሎ። ንምንታይ እዚ እምነት ዝዛረቦ ዘለኹ? ኣብ ዝኾነ ዓይነት ኩነታት፣ ኣብ ሕማም ድዩ፣ ኣብ ሽግር ድዩ፣ ኣብ ጸልማት ድዩ፣ እምነት ተሎ እምነት ሰዓሪት እያ። ፕሬዝ እምነት ኣይትሰዓርን እያ። ኣሜን። ስለዚ እምነት ዘለዎ ሰብ ኩሉ ሻዕ ጊቭ ኣፕ ኣይገብርን እዩ። ብዘየገድስ ኩነታቱ፣ ዝሪኦ ብዘየገድስ፣ ዝሰምዖ ብዘየገድስ፣ ጻድቕ ብዝሪኦ፣ ብዝሰምዖ ወይ በቲ ሓሙሽተ ናይ ስምዒት ህዋሳት ብኡ ይኮነ ዝኸይድ፣ ብእምነት እዩ ዝኸይድ፣ ብእምነት እዩ ዝመላለስ። ጳውሎስ ክዛረብ ከሎ እንታይ ኢሉ ኣሎ? ካልኣይ ቆሮንቶስ ሓምሻይ ምዕራፍ ፍቕዲ 1፣ ኩሉ ሳዕ እሞ እንተለሃና ብእምነት እምበር ብምርኣይ ኣይንመላለስን ኢና እዩ። ጻድቕ ብምርኣይ ኣይመላለስን፣ ብእምነት እዩ ዝነብር፣ ብእምነት እዩ ዝመላለስ፣ ብእምነት እዩ ዝኣቱ፣ ኣሜን። ብእምነት እዩ ዝወፅእ። ኣሜን። ስለዚ እንታይ ይብል ኣሎ? ብእምነት ኢና ንመላለስ። ምምላስና ብእምነት እዩ፣ ደው ምባልና ብእምነት እዩ፣ ምንቅስቃስና ብእምነት እዩ፣ ኩሉ ንገብሮ ብእምነት እዩ። መጽሓፍ ቅዱስ ክዛረብ ከሎ ካብ እምነት ዘይኮነ ዘበለ ኩሉ እንታይ ይብሎ? ሓጢኣት እዩ። ስለዚ ስለተሰማዓና፣ ስለ ዘይተሰማዓና ዘይኮነስ ኩሉ ግዜ ብእምነት ክንከይድ እግዚኣብሔር ዝደሊ። ስምዒት መጽሓፍ ቅዱስ ኣይኮነን። ስምዒትና ከም ቴርሞሜተር እዩ። ሓደ ሓደ ግዜ ሓፍ ይብል፣ ሓደ ሓደ ግዜ ከዓ ንታሕቲ ይወርድ። ስለዚ እምነት ግን ኣብ ዝኾነ ዓይነት ኩነታት ደው ዘብለና መሳርሒ እዩ። ስለዚ ሰይጣን ሓደ ኣማኒ ብእምነት ክነብር ኣይደልዮን እዩ። ብእምነት በቃ ክነብር ኣይደልዮን እዩ። እምነት ዓብዪ መሳርሒ ኣብቲ መንፈሳዊ ዓለም ክንነብር እንተኮይንና ብእምነት እዩ። ምድሓንና ብእምነት እዩ። ምቕዳስና ብእምነት እዩ። እምበኣርሲ ብእምነት ካብ ጸደቕና ምስ ኣምላኽ ብክርስቶስ የሱስ ሰላም ኣለና። ብሰላም ንነብር ብእምነት ምስ ንህሉ እዩ። ስለዚ እምነት ኣብቲ መንፈሳዊ ዓለም የድልየና እዩ። እምነት ተደየለ ወላ ሓንቲ ክንገብር ኣይንኽእል። ኩሉ ነገርና ተተሓዘ ብምንታይ እዩ? ብእምነት እዩ። እግዚኣብሔር ከዓ ብእምነት እዩ ዝሕጎስ። እቲ ናብ ኣምላኽ ክመጽእ ዝደሊ ኢሉ ኣምላኽ ከም ዘሎ ነቶም ዝደልይዎ ከዓ እንታይ ከም ዝህቦም? ዓስቢ። እቲ ናብ ኣምላኽ ክመጽእ ዝደሊ ብጸሎት ብዝኾነ ይኹን እንታይ ክህልዎ ኣለዎ ኢሉ? እምነት። እቲ ናብ ኣምላኽ ክመጽእ ዝደሊ ኣምላኽ ከም ዘሎ ነቶም ዝደልይዎ ከዓ እንታይ? ዓስቢ። ኣሜን። እግዚኣብሔር ወሃቢ ዓስቢ እዩ። ንመን? ነቶም ዝእመኑ። ኣሜን። ነቶም ዝእመኑ እግዚኣብሔር ወሃቢ ዓስቢ እዩ። ኣሜን። ስለዚ ሽዑ ብዘይ እምነት ግና ንኣምላኽ ከስምሮ ኣይክእሉን። ንእግዚኣብሔር ክነስምሮ፣ ንእግዚኣብሔር ክነሐጉሶ፣ ንእግዚኣብሔር ባህ ክነብሎ እንድሕር ኮይና ብእምነት ክንኣትው ኣለና፣ ብእምነት ክንወፅእ ኣለና፣ ብእምነት ክንመላለስ ኣለና። ስለዚ መጽሓፍ ቅዱስ ምእንቲ ከይትደኽሙን ከይትሕለሉን ናብቲ ጀማሪ እምነትኩምን ደምዳሚኣን የሱስ ክርስቶስ እንታይ ግበሩ ብለና? ጠምትዎ። ኣሜን። እግዚኣብሔር ንሰብ ክንጥምት ኣይኮና፣ ንሃዋርያ ክንጥምት፣ ንነቢ ክንጥምት ደይኮነ፣ እግዚኣብሔር ንዑ ክንጥምቶ። እቲ ዘጀመረና ንሱ እዩ፣ እቲ ዘፈጽመና ከዓ ንሱ እዩ። ስለዚ ንመን ጠምትዎ ብለና ኣሎ? ንዑ ጠምትዎ። ሎሚ ምጥማትና ኣብ መን እዩ ዘሎ? ኣብ ክርስቶስ ተገይርና ኣይነንደልህፅን ኢና። ንሱ ጀማሪ እምነትና እዩ፣ ደምዳሚያ እዩ። ንዑ ጠምትዎ። ኩነታትና ብዙሕ ክብለና ክእል እዩ። ኩነታትና ተጠሚትና ክንሰጥም ኢና። ጴጥሮስ ጎይታ ሓደ ግዜ ብባሕሪ ባሕሪ ጎይታ እንዳመፀ ምስ መጾም ሃዋርያት ምስ ተጨነቁ ምትሃት መሲልዎም ኣነ እየ እንተበሎም እሶም ግን ፈሪሆም። ጴጥሮስ እንታይ ይብለና? ንስኻ የሱስ ተኾይንካ ንዓ በለኒ ኢልዎ። ጎይታ ኸ ንዓ ምስ በሎ ንጴጥሮስ ካብቲ ጃልባ ወሪዱ ኣብ ልዕሊ ባሕሪ ኸይድ ጀመረ ይብለና። ልክ ኣብቲ ልዕሊ ባሕሪ እንዳኸደ እንዳኸደ ኸይድ ምስ ጀመረ የዒንቱ ካብ ጎይታ ኣልዩ ናብቲ ማዕበል፣ ናብቲ ኩነታት፣ ናብቲ ወጀብ ክጥምት ምስ ጀመረ ንታሕቲ ክሰጥም ጀሚሩ። ስለዚ ዒንትና ናብ ነገራት እንድሕር ክንገብር ጀሚርና ከስጥመና እዩ፣ ንታሕቲ ከውድቐና እዩ፣ ንታሕቲ ከስጥመና እዩ። ናብኡ ተጠሚትና ግን ኣይንደክምን እዩ። ስለዚ ኢና ንዑ ዝጥምት ሰብ ኣይሓፍርን እዩ። ናብኡ ዝጥምቱ የንጸባርቑ፣ ኣሜን። ገጾም ከዓ ከቶ ኣይሓፍርን እዩ። ንመን? ንክርስቶስ ዝጥምትዎ። ኣሜን። ሙሴ ንእግዚኣብሔር 40 መዓልትን 40 ለይትን ኣብቲ ኸረን ምርኻብ ክራኸብ ከሎ ገጹ የንጸባርቕ ነይሩ። ገጹ የንጸባርቕ ነይሩ። ንእግዚኣብሔር ዝጥምት ሰብ ኩሉ ሻዕ ገጹ የንጸባርቕ። ከቶ ከዓ እንታይ ይከውን እዩ? ኣይሓፍርን እዩ። ሕፍረት ዝበሃል የለን። ንምንታይ? ንዑ ዝጥምትዎ፣ ንእግዚኣብሔር ዝጥምትዎ ኣይሓፍሩን እዮም። ስለዚ ናይ ዕብራውያን ጸሓፊ ብዛዕባቶም ናይ እምነት ኣቦታት ምስ ተዛረበ፣ ብእምነት ሓይሊ ሓዊ ኣጥፍኡ፣ ብእምነት ነገስታት ሰዓሩ፣ ብእምነት ሳራ እኳ ነቲ ተስፋ ዝሃባ እሙን ጌራ ስለ ዝረኣያቶ፣ ብእምነት ንማህፀን፣ በቃ ማህፀን ክትሕዝ ወይ ክትጠንስ ብእምነት እንታይ ኮይና ብለና? ሓይሊ ረኺባ። እምነት ሓይሊ ትበካ። ሓይሊ ነቲ እግዚኣብሔር ዝበለካ ነገር ክትወርሶ ሓይሊ ዝህብ እዩ። ንምንታይ? ንሱ እሙን እዩ። ነቲ ዝጽውዓኩም ዘሎ እንታይ ይብለና? እሙን እዩ። ንሱ ኸዓ ክገብሮ እዩ። ሰብ ኣይኮነን እግዚኣብሔር። ኣምላኽ ከይሕሱ ሰብ ኣይኮነን። ከይጠዓስ ከዓ ወዲ ሰብ ኣይኮነን እዩ ዝብለና። ስለዚ ጠምትዎ። ምእንቲ እንታይ ከይትኹን? ከይትደኽሙን ከይትሕለሉን። ንሱ ንኽንድዚ ዝኣክል ምጽላል እንታይ ኮይኑ ይብለና? ተዓጊሱ። ንምንታይ መስቀል? ስለዚ ኣይትደኽሙን ኢኹም፣ ኣይትሕለሉን ኢኹም ብለና ኣሎ። ንመን? ንዑ እንድሕር ንጥምት ኮይና፣ ነቲ ጀማሪ እምነትናን ደምዳሚያን እሱ እዩ ጀሚርና፣ ንሱ እዩ ዘፈጽመና። ንዑ እናጠመትና ተኺልና እንታይ ንኸውን ኢና? ኣይንሕለልን ኢና። ምሕላል ዝበሃል የለን፣ ምድካም ዝበሃል የለን። ኩሉ ሻዕ ኢኻ ሓይልኻ እንዳተሓደሰ ዝኸይድ። እቶም ንእግዚኣብሔር ዝጽበይዎ ግና ብለና መጽሓፍ ቅዱስ፣ ኣብ ጸጸባሕ ሓይሎም እንታይ ይኸውን? ከም ንስሪ ይሕድስ። ይጎዩ እሞ ኣይደኽሙን እዮም፣ ይኸዱ እሞ እንታይ ኣይኮኑን እዮም? ኣይሕለሉን እዮም። ስለዚ ጀማሪ እምነትና የሱስ ክርስቶስ እዩ፣ ፈጻሚ እምነትና ኸዓ የሱስ ክርስቶስ እዩ። ስለዚ ዳዊት ክዛረብ ከሎ ኣብ መዝሙር 91 ንእግዚኣብሔር ኩሉ እዩ ዝብሎ። ሓንሳእ ጓሳየ ይብሎ፣ ብርባርባ ድነ ሞት እኳ እንተኸድኩ ንስኻ ምሳይ ኢኻ እሞ ክፉእ እንታይ ይገብርን እየ? ኣይፈርህን። ኣይፈርህን እየ። ኣሜን። እግዚኣብሔር ጓሳየ ይብል። ጸልማት ክኸቦ ከሎ፣ ብጸልማት ክሓልፍ ከሎ እንታይ ይብል ነይሩ? እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርህ? እግዚኣብሔር ሓይሊ ህይወተይ እዩ፣ ካብ መን ደኣ እየ ዝስንብድ? ይብል እዩ። እግዚኣብሔር ብርሃን እዩ፣ እግዚኣብሔር ሓይሊ እዩ። ስለዚ እምነቱ እግዚኣብሔር እዩ። እምነት ማለት ኣብ እግዚኣብሔር ሙሉእ ብሙሉእ ምውካል፣ ሙሉእ ብሙሉእ ኣብ እግዚኣብሔር ምጽጋዕ ማለት እዩ። ኣብ ቃሉ ምውካል፣ ቃሉ ዝብለካ ኣሜን ኢልካ ክትከይድ ከለኻ ማለት እዩ። ስለዚ ክጽልምቶ ከሎ ጸልሚትኒ ኢሉ ይበክን እዩ ነይሩ። እግዚኣብሔር ብርሃነይ እዩ ይእውጀሉ፣ ንኹነታት ይእውጀሉ፣ ንሰይጣን ይእውጀሉ። እግዚኣብሔር ብርሃነይን ምድሓነይን እዩ፣ ካብ መን ደኣ እየ ዝፈርሕ? እግዚኣብሔር ሓይሊ ህይወተይ እዩ፣ ካብ መን ደኣ እየ ዝስንብድ እዩ። ስለዚ ዘሰንብደና የለን። ዘሰንብድ ክመጽእ ከሎ፣ ጸልማት ክመጽእ ከሎ፣ ንእግዚኣብሔር ንቃሉ ክንእመኖ ከለና፣ እግዚኣብሔር ከኣ ቃሉ ክሰርሕ ከሎ ንሪኦ። ስለዚ መጽሓፍ ቅዱስ ዕብራውያን 13 ምዕራፍ ክዛረብ ከሎ፣ ንሱ ባዕሉ ኢልና፣ ንሱ ባዕሉ መን? እግዚኣብሔር ኣይሓድገካን እየ፣ ኮቶ እውን ዕሽሽ ኣይብለካን እየ ኢሉ እሞ፣ ስለዚ ተቢዕና እዩ። እግዚኣብሔር ረዳእየይ እዩ፣ ኣይፈርህን እየ፣ ሰብ ከ እንታይ ከይገብረኒ ንበል። እምነት ተቢዓ ትዛረብ። ተቢዓ እንታይ ትብል? እግዚኣብሔር ረዳእየይ እዩ። እግዚኣብሔር እዩ ረዳኢ፣ እግዚኣብሔር እዩ ደጋፊ፣ እግዚኣብሔር እዩ ሓጋዚ። ስለዚ ንበል እንተኢሉ ብእምነት ነዚ ቃል እዚ ክንእውጆ እግዚኣብሔር ይርዳ። ብእምነት እግዚኣብሔር ረዳእየይ እዩ፣ ኣይፈርህን እየ፣ ሰብ ከ እንታይ ከይገብረኒ ንበል። ፍርሃት ኩሉ ሻዕ ኣንጻር እምነት እዩ። ስለዚ እግዚኣብሔር እምነት፣ ብእምነት ተመላእና ሰባት ክንከውን፣ ብእምነት ክንወፅእ፣ ብእምነት ክንኣቱ ይደሊ። ስለዚ ዳዊት እዚ ስለ ተረድኦ መዝሙር 91 ክዛረብ ከሎ እንታይ ኢሉ? ኣብ ጸግዒ እቲ ልዑል ዝሓድር፣ ኣብ ጽላል ኩሉ ዝኽእል ኣምላኽ እንታይ ይኸውን ኢልዎ? ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እብሎ ኣለኹ። ንእግዚኣብሔር ሲ ጸግዐይ፣ ዕርደይ፣ ዝውከሎ ኣምላኸይን እብሎ ኣለኹ። ሎሚ ንእግዚኣብሔር እንታይ ንብሎ? እግዚኣብሔር ጸግዒ እዩ። እግዚኣብሔር ዕርዲ እዩ። እግዚኣብሔር መናገፊ እዩ። እግዚኣብሔር ዋልታ እዩ። ነብርሃም ሓደ ግዜ ምስ ፈርሀ፣ "መን እዩ ክወርሰኒ? መን እዩ ክወርሰኒ?" ኢሉ ዘፍጥረት 15 ምዕራፍ ምስ ፈርሀ፣ እግዚኣብሔር ብራእይ ንኣብርሃም ከምዚ ኢሉ ተዛረቦ፣ "ኣብርሃም ኣይትፍራህ፣ ኣነ እንታይ ካ ኢልዎ? ዋልታኻ እየ።" እግዚኣብሔር እንታይ እዩ ዝልእኸልካ? ኣብ ዝኾነ ዓይነት ኩነታት እቶ ቃል እዩ ዝሰድድ። ናይ እግዚኣብሔር መሳርሒ ቃል እዩ። ስለዚ ቃል እዩ ዝሰድድ። ቃል እዩ ክፈወሶም። ካብ ጉድጓድ ጥፍኣትካ እንታይ ገበሮም? ኣናገፎም። ቃል እዩ ዝሰድድ። ኣይትፍራህ፣ ኣነ ዋልታኻ እየ፣ ኣነ ጸግዕኻ እየ፣ ኣነ ዕርድኻ እየ፣ ኣነ ትኩልትኻ እየ፣ ኣባይ ተኣመን ይብሎ። ኩነታቱ ግን እንታይ ኢልዎ? ኦሮማይ ኣብርሃም፣ ተወዲኡ ናትካ ነገር፣ መን ክወርሰካ እዩ? እዚ ኩሉ ሃብቲ ሒዝካ ዘለኻ ኣልኣዛር ወዲ ደማስቆ ክወርሰካ ይብሎ እዩ። ኣልኣዛር ማለት እንታይ ማለት እዩ? ጓና፣ ካብቲ ናይ ተስፋ ቃልሲ ጓና። እቲ ቃል ተስፋ፣ እቲ ኢሳቅ ዘይኮነ፣ እቲ እግዚኣብሔር ዝበለካ ዘይኮነሲ፣ ኩነታትካ ክወርሰካ ይብሎ ነይሩ። ጸልማት ክወርሰካ እዩ። እቲ ትሪኦ ትሰምዖ ክወርሰካ ይብሎ ነይሩ። እግዚኣብሔር ግን ኣብርሃም እንታይ ኢልዎ? ኣየ እግዚኣብሔር፣ ወላ ሓንቲ ውላድ ኣይሃብካንን፣ ምሳይ ዘሎ ኣልኣዛር ወዲ ደማስቆ እዩ፣ መን ዳኢኻ ክትበኒ ኢልዎ። እግዚኣብሔር ግን እንታይ ኢልዎ? ኣብርሃም፣ ኣብርሃም፣ እቲ ካብ ከስዕኻ ዝወፅእ ንሱ እዩ ዝወርሰካ እዩ። ሎሚ እቲ እግዚኣብሔር ዝበለና ቃል፣ እቲ እግዚኣብሔር ቃል ተስፋ፣ እቲ ንዓና ተዛረቡ ቃል ንሱ እዩ ዝወርሰና። ኩነታትና ዘይኮነ፣ ንሪኦ ንሰምዖ ዘይኮነ፣ ንፈርሆ ነገር ዘይኮነ፣ እቲ ቃል ተስፋ ይስሐቅ፣ ይስሐቅ ክመጽእ እዩ ዝበሎ። ይስሐቅ ማለት እንታይ ማለት? ሰሓቅ። በቃ እግዚኣብሔር ኣምላኽ ነባሪ እዩ። እንታይ ኢላ ሳራ? ሰሓቅ ገይርለይ እዩ ዝበለቶ። ንሱ እቲ ቃል ተስፋ ንሱ እዩ ዝወርሰካ ኣብሎ። ሽዑ ኣብርሃም እንታይ ኢሉ? ኣብርሃም ከዓ ብእግዚኣብሔር ኣመነ እሞ ንጽድቂ ኮይኑ ተቆጽሮ። ብእግዚኣብሔር ብቃሉ ኣሚንዎ። በቃ ከምቲ ዝበልካዮ ንስኻ እሙን ኢኻ። በልዓም ክዛረብ ከሎ ኣምላክ የሕሱ ሰብ ኣይኮነን፣ ከይጠዓስ ከዓ ወዲ ሰብ ኣይኮነን። ንሱ ዝበሎስ ኣይገብሮን ዶ? ዝተዛረቦስ ኣይፍጽሞን ዶ? እግዚኣብሔር ተዛረቦ ይፍጽም ዝበሎ ከዓ ዝገብር ኣምላኽ እዩ። እሙን ኣምላኽ እዩ። ብኸምኡ መጽሓፍ ቅዱስ እሙን ቃል እዩ። ምስኡ እንተሞትና ምስኡ ከዓ ብህይወት ክንነብር ኢና። እሙን ቃል እዩ። ቃል እግዚኣብሔር እሙን እዩ። ሰብ እዩ ዝሕሱ፣ ወዲ ሰብ እዩ ዝጠዓስ። እግዚኣብሔር ግን ኣይጠዓስን እዩ። ነቲ ዝበሎ ኣይሓድገካን እየ ተልካ ኣይሓድገካን እዩ። ኣነ ክሳዕ መወዳእታ ዓለም ኩሉ ግዜ ምሳኻትኩም እየ ተይሉ ምሳኻ እዩ። ስለዚ ኣይትፍራህ፣ ኣነ ምሳኻ ኣይትፍራህ እዩ። ስለዚ ኣብርሃም፣ ኣይትፍራህ። ዳዊት ክዛረብ ከሎ በቃ ጸግዒኻ እዩ። ሽዑ እግዚኣብሔር ክዛረብ ከሎ በቃ ንልዑል መጸግዒ ኢኻ ስለ ዝበልካ እዩ። እከይ ዘበለት ኣይገብረካን እዩ፣ ኣይቀርበካን እዩ። ስቃይ እውን ኣብ ድንኳንካ እንታይ ይከውን እዩ? ኣይቀርብን እዩ። ንምንታይ? ንልዑል መጸግዒ ስለ ዝበልካ እዩ። ሎሚ መን እዩ መጸግዒና? ልዑል። እቲ ልዑል መጸግዒና ክኸውን እግዚኣብሔር ይደሊ ኣሎ። ቃሉ መጸግዒና ክኸውን እግዚኣብሔር ይደሊ ኣሎ። ነቲ ልዑል መጸግዒ ኢኻ ስለ ዝበልካ እዩ። ሎሚ ኣብ ቃሉ ወይ ኣብ እግዚኣብሔር ተደይ ተጸጊዕና መጸግዒ የለን፣ መጸግዒ የለን። ተተጸጊዕካ ኸ ግብፂ እንታይ ኢልዎ መጽሓፍ ቅዱስ? ስቡር ሻምብቆ እዩ። ነቶም ዝጽጉዕዎ ኸ እንታይ ይገብሮም ኢሉ? ይውቆም። ኣብ ዓለም ረድኤት የለን። ኣብ ዓለም ረድኤት የለን። ኤርምያስ ክዛረብ ከሎ እንታይ ኣሎ? ኣብ ሰብ ዝውከል ቅልጽሙ ኣብ ስጋ ዝገብር እንታይ ኢልዎ? ርጉም እዩ። ኩሉ ሻዕ ኣብ ትሕቲ መርገም እዩ። ንምንታይ? ኣብ ሰብ ዝውከል፣ ኣብ ስጋ ዝለበሰ ዝውከል፣ ኣብ እግዚኣብሔር ዝውከል ግን ትጽቢቱ ብእግዚኣብሔር ዝገብር ሰብ ብሩኽ እዩ። ኣብ ቃሉ ዝውከል፣ ኣብ እግዚኣብሔር ዝውከል ኣይወድቕን እዩ። እግዚኣብሔር ጽኑዕ መተኣማመን እዩ። እግዚኣብሔር ጽኑዕ ዋልታ እዩ። እግዚኣብሔር ጽኑዕ ዕርዲ እዩ። ኣብ ቃሉ ንዝተኣማመን ሰብ ግን እግዚኣብሔር ጽኑዕ መጸግዒ እዩ። ሎሚ ናብ ቃሉ ክንምለስ፣ ናብ ቃሉ ክንውከል ብእምነትና ከመይ ኣሎ? ኣብ እምነት ተለኹም ርእስኩም ፈትንዋ እዩ ዝብል፣ መርምርዋ። ስለዚ ከመይ ኣለኹ ብእምነት? ኣብ እግዚኣብሔር ኣብ ቃሉ ዘለን እምነት ከመይ ኣሎ ኢልና ርእስና ክንርኢ፣ ናብ ቃሉ ክንምለስ፣ እምነትና ክነዕብዮ እግዚኣብሔር ይደሊ ኣሎ። ኣብ ልበይ ዘሎ ቃል እዚ እዩ፣ ጻድቅ ግና ብእምነት ብህይወት እዩ ዝነብር። ንሰብ ዕብራውያን 10 ምዕራፍ ፍቕዲ 37 ክዛረብ ከሎ እቲ ዝመጽእ ክመጽእ እዩ፣ ኣይክድንጉን እዩ። ጻድቅ ግና ብምንታይ ዝነብር ኢልዎ? ብእምነት እዩ ዝነብር። እቲ ዝመጽእ ክመጽእ እዩ፣ ክመጽእ እዩ። ጻድቅ ግና ብምንታይ ይነብር? ብእምነት። ንድሕሪት እንተተመልሰ ግና ነፍሰይ ብኡ ባህ ኣይብላን። እግዚኣብሔር ነቶም ብቅድሚ ዝኸዱ፣ ብቅድሚ ንዝኸዱ ሰባት እዩ ዝሕጎስ። ንድሕሪት ናብ ጥፋት ንዝምለሱ ሰባት ግን ነፍሱ ኣይትሕጎስን እያ። ንቅድሚት ጻድቅ ኩሉ ሻዕ ንቅድሚት እዩ። ናይ ጻድቅ መብራህቲ እንታይ እዩ ድብል? ፍጹም ወገግታ እያ። ፍጹም መዓልቲ ክሳዕ ዝኸውን ከዓ እናወሰኸት ትበርህ፣ እናወሰኸት። ናይ ጻድቅ መብራህቲ እናወሰኸት እያ ትኸይድ። መብራህቲ ረሲኣን ግን ክንደይ ሻዕ ዘይጠፍአ እዩ እዩ። ስለዚ ሎሚ ጻድቃን ብእግዚኣብሔር ተኣምንና፣ ንእግዚኣብሔር ንኣምኖ ሰባት ብእምነት ክንመላለስ፣ ብእምነት ክንኣቱ፣ ብእምነት ክንወፅእ፣ ብእምነት እግዚኣብሔር፣ በቃ ንእግዚኣብሔር ጽግዕና ክንብሎ፣ ዕርድና ክንብሎ፣ ትውክልትና ክንብሎ፣ ትምክሕትና ክንብሎ። ወእግዚኣብሔር ሓይለይ ኢልዎ ዳዊት፣ የፍቅረካ እየ። እግዚኣብሔር ጸግዐይ፣ ዕርደይ፣ መናገፈይ፣ ኣምላኸይ፣ ዝሃድመሉ ጸግዐይ፣ ዋልታይ፣ ቀርኒ፣ ልዕል ዝብለሉ ኸውለይ ኢኻ ኢልዎ። ስለዚ ዳዊት ንእግዚኣብሔር ዘይበሎ የለን። ጓሳየ ይብሎ። እግዚኣብሔር ጓሳየ እዩ፣ ዝጎድለኒ የብለይን። እግዚኣብሔር ብርሃነይን ምድሓነይን ይብል። እግዚኣብሔር ጸግዐይ፣ ዕርደይ ይብል። መሊሱ ኣምላኽ ንዓይ መዕቆብን ሓይልን እዩ። ብጸበባ ኸ እንታይ ኢሉ? ፍጡን ረድኤት። ንእግዚኣብሔር ዘይበሎ የለን። ሎሚ እግዚኣብሔር ኩሉ ኮነልና እዩ። ቃሉ ኩሉ ኮነልና እዩ። ግን ንእምነትና ኩሉ ግዜ ብእምነት ንኸይንነብር ጸላኢ በቃ ናይ ቀስቲ ፍላጻ ርሱን መንትግ ናብ ኣእምሮና ይሰድድ እዩ። ስለዚ ሎማዓንቲ ንሪኦ ብእምነት ንኸይንነብር ብእምነት ከይንመላለስ ዝገብር ጸላኢ ዝዋግኣና፣ ሓደ ካብቲ ዝዋግኣና ቀዳማይ እንታይ እዩ እንድሕር ኢልና ፍርሃት እዩ። እግዚኣብሔር ብእምነት ክንነብር እዩ ዝደሊ፣ ብእምነት ክንወፅእ፣ ብእምነት ክንኣቱ እዩ ዝደሊ። ጸላኢ ኸዓ ካብቲ ሓደ ዘይደልዮ እንታይ እዩ? ኩሉ ሻዕ ቀስቲ ኣለዎ ጸላኢ። ርሱን መንትግ ኢልዎ ኣሎ ብኤፌሶን። ኩሉ ሻዕ ናብ ኣእምሮና ዝውርውሮ ፍላጻ። እዚ ፍላጻ እዚ እንታይ እዩ? ቀዳማይ እንድሕር ኢልና ፍርሃት። ፍርሃት ኣብ ዘሎ እምነት የለን። መጽሓፍ ቅዱስ ክዛረብ ከሎ ቀዳማይ ጢሞቴዎስ ቀዳማይ ምዕራፍ ፍቕዲ 8 ኣምላኽና መንፈስ ፍቕሪ፣ መንፈስ ሓይሊ፣ መንፈስ ርእስኻ ምግዛእ እምበር መንፈስ ፍርሃት ኣይሃበናን እዩ። ጢሞቴዎስ እንድሕር ኢልና ኣብቲ ካልኣይ ጢሞቴዎስ ጳውሎስ ኣብቲ መወዳእታ ክስየፍ ናብ ዝኸደሉ ዝነበረ ጨካን ናይ ኒሮ ንጉስ ኣብ ዝነበረሉ ግዜ ዋላ ኣብቲ እንድሕር ርኢናዮ ኣብቲ መወዳእታ ክዛረብ ከሎ ጳውሎስ በቃ ከምኡ እዩ ዝብል፣ እቲ ስብከት ብኣይ ምእንቲ ክመልእ ጎይታ ቆመለይ፣ ኣበርትዓኒ፣ ካብ ኣፍ ኣናብስ እውን እንታይ ገበረኒ? ኣናገፈኒ ኢሉ። ስለዚ ጉያይ ሓልየ፣ እምነተይ ሓልየ፣ እታ ጉያይ ወዲየ እንዳበለ ናይ መወዳእታ ጉዕዞ ኣብ ዝፍጽመሉ ዝነበረ ንጢሞቴዎስ ክምዕዶ ከሎ ኣይትፍራሕ ይብሎ። ፍርሃት ንኒሮ ኣይትፍርሃዮ፣ ኩነታት ኣይትፍርሃዮ፣ ጨካን ዋላ እንተኾነ ንሰይጣን ኣይትፍርሃዮ፣ ኩነታትካ ኣይትፍራህ። ኣምላኽ መንፈስ ሓይሊ ይሂብካ፣ መንፈስ ፍቕሪ፣ መንፈስ ርእስኻ ምግዛእ ይሂብካ፣ መንፈስ ፍርሃት ኣይሃበናን። ፍርሃት ካብ ሰይጣን እዩ። ፍርሃት ኣብ ዘሎ እምነት የለን፣ እምነት ኣብ ዘሎ ከዓ ፍርሃት የለን። ስለዚ ሰይጣን ፍርሃት ናብ ምንታይ ዝልእኽ ተኢልና ከዓ ናብ ኣእምሮና። እቲ ቅልስ ኩሉ ሻዕ ኣብ ምንታይ እዩ? ኣብ ኣእምሮ እዩ። ኣብ ኣእምሮ ዘይውዳእ ውግእ እዩ ዘሎ። ስለዚ እቲ ቀስቲ ናበይ ዝሰዶ እንድሕር ኢልና ናብ ኣእምሮና ፍርሃት ይሰድ። ፍርሃት ይስምዓካ። ፍርሃት ክስምዓካ ከሎ ግን ዳዊት እንታይ ኢሉ? በቲ ዝፈርሃሉ ግዜ ኣባኻ ውክል፣ ኣባኻ ተወኪለ ኣይሓፍርን እየ። በቲ ዝፈርሃሉ ግዜ ከማሲ ኣባኻ እየ ዝውከል፣ ኣብ ቃልካ እየ ዝውከል። ሎሚ ኣበይ እዩ ትውክልትና? ኣበይ እምነትና? ንቃሉ ክንኣምኖ፣ ንቃሉ ክንድገፎ። ፍርሃት ካብ ሰይጣን እዩ። ፍርሃት ካብ ኣጋንንቲ እዩ። ፍርሃት መንፈስ እዩ። ስለዚ ፍርሃት ኣብ ዘለዎ እምነት የለን። ስለዚ ሰይጣን ናብ ኣእምሮና ዝልእኾ ፍርሃት እዩ። ጽባሕ እንታይ ክትከውን ኢኻ? ነገርካ ከመይ ክኸውን እዩ? መወዳእታኻ ከመይ ክኸውን እዩ? ነገርካ ግን ኣብ ኢድ እግዚኣብሔር እዩ ዘሎ። ህይወትና ኣብ ኢድ እግዚኣብሔር እዩ ዘሎ። ጎይታ ክዛረብ ከሎ ብራእይ ዮሃንስ ቀዳማይ ምዕራፍ ኣልፋን ኦሜጋን ኣነ እየ፣ ኣይትፍራህ፣ ሞይተ ነበርኩ፣ ሕጂ ኸዓ ተሲኤ ህያው እየ። ኣሜን። ስለዚ መጻኢ ህይወትና ኣብ ኢዱ እዩ ዘሎ። ነገራትና ኣብ ኢዱ እዩ ዘሎ። ጽባሕ ኣብ ኢዱ እዩ ዘሎ። ሰይጣን ናይ ሎሚ ኣይኮነን ዘፍርሓካ፣ ናይ ጽባሕ እዩ ዘፍርሓካ። ጽባሕ እንታይ ክትከውን ኢኻ? ጽባሕ እንታይ ክኸውን እዩ? ኣብ ቃሉ ዝተወከለ ሰብ ግን ስለ ጽባሕ ኣይጭነቕን፣ ስለ ጽባሕ ኣይፍርህን። ኣብ እግዚኣብሔር ተወኪሉ እዩ ዝኸይድ። በቲ ዝፈርሃሉ ግዜ ኣባኻ ውከል ኢሉ ኣሎ ዳዊት። ስለዚ ፍርሃት ካብ ሰይጣን እዩ። ፍርሃት ካብ ምንታይ? ካብ ኩነታት ይመጽእ፣ ካብ ትርእዮ ትሰምዖ ይመጽእ፣ ካብ ቃል ይመጽእ። ስለዚ ክንፈርህ ፍቓድ ኣምላኽ ኣይኮነን። ስለዚ ኣምላኽ መንፈስ ሓይሊ፣ መንፈስ ፍቕሪ፣ መንፈስ ርእስኻ ምግዛእ እምበር መንፈስ ፍርሃት ኣይሃበናን ይብሎ ኣሎ ንጢሞቴዎስ። መንፈስ ፍርሃት ኣይኮነን ሂብና ዘሎ። ስለዚ ንፍቕሪ ንቃወመሉ ሓደ ኸ እንታይ እንድሕር ኢልና እምነት እዩ። እምነት ኣብ ዘለዎ ፍርሃት የለን። ዋልታ እምነት ኢና ነልዕል። ኣብ ዝኾነ ዓይነት ግዜ ዋልታ እምነት እንድሕር ኣልዒልና ፍርሃት ይኸይድ። ስለዚ ፍርሃት ካብ ኣጋንንቲ እዩ። ፍርሃት እንድሕር ኣሎ ኸዓ እምነት የለን። ሎሚ ኣይንፍራህ፣ እግዚኣብሔር ምሳና እዩ ዘሎ። ኣይትፍራህ ዝብል ኣብ መጽሓፍ ቅዱስ 366 ዝኸውን ኣሎ። ንዓመት ኩሉ ግዜ ሓንቲ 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 ኣይትፍራህ፣ ኣይትፍራህ፣ ኣይትፍራህ እዩ ዝብል እግዚኣብሔር። ንጎ ንጎ ክትስእ ከለኻ ኣይትፍራህ። ፍርሃት ኣብ ደቂቕ እዩ ዝመጽእ፣ ኣብ ሰዓት ክመጽእ ይኽእል እዩ፣ መዓልቲ መዓልቲ እዩ ዝመጽእ። ግን ንፍርሃት ንስዕረሉ ቀንዲ መሳርሒ እንታይ እዩ እንድሕር ኢልና እምነትና እዩ። እምነት ኣብ ዘለዎ ፍርሃት የለን። ስለዚ ኣብ ቀዳማይ መልእኽቲ ዮሃንስ ከኣ እንታይ ኢሉ ዝዛረብ ኣሎ? ቀዳማይ መልእኽቲ ዮሃንስ ራብዓይ ምዕራፍ ከምዚ ዝብል ቃል ኣሎ። ካብ ፍቕዲ፣ ቀዳማይ መልእኽቲ ዮሃንስ ራብዓይ ምዕራፍ ካብ ፍቕዲ 18፣ ፍርሃት ስቓይ እያ ተምጽእ፣ እቲ ዝፈርህ ኸኣ ብፍቕሪ ፍጹም ኣይኮነን። እታ ፍጽምቲ ፍቕሪ ንፍርሃት ተባርራ ደኣ እምበር ኣብታ ፍቕርስ ፍርሃት የለን። ኩሉ ግዜ እግዚኣብሔር ከም ዘፍቅረና፣ እግዚኣብሔር ከም ዝሓልየልና፣ እግዚኣብሔር ከም ዘፍቅረና ብፍቕሪ ኣምላኽ ዝተመልአ ሰብ ኣይፈርህን እዩ። ንምንታይ? ኣብ ፍቕሪ ፍርሃት የለን። ሰብ ኣብ ፍቕሪ እንድሕር ኣሎ ኩሉ ሻዕ ኣይፈርህን። ብፍቕሪ ኣምላኽ ተመሊኡ እንድሕር ዝኸይድ ኮይኑ፣ ሮሜ 8ይ ምዕራፍ ክዛረብ ከሎ ካብታ ፍቕሪ ክርስቶስ ዝፈልየኒ መን እዩ? ጭንቀት ዶ፣ ፍርሃት ዶ፣ ጸበባ ዶ፣ ዘሎ ዶ፣ ዝመጽእ ዶ እንዳበለ ሸውዓተ ነገር ጳውሎስ ጠቒስዎ ኣሎ። ንምንታይ እዩ ዝመጽእ እንድሕር ኢልና፣ ካብ ፍቕሪ ታርጌቱ ሓደ ነገር እዩ፣ ካብ ፍቕሪ ክርስቶስ ክፈልየና። ኣብዚ ኸዓ ዮሃንስ እንታይ ይብል ኣሎ? ኣብ ፍቕሪ ፍርሃት የለን። እግዚኣብሔር የፍቅረኪ እዩ። እግዚኣብሔር የፍቅረካ እዩ። እግዚኣብሔር የፍቅረና እዩ። እዚ እንድሕር ተረዲእና ፍርሃት ኣብ ፍቕሪ የለን። እግዚኣብሔር ከም ዘፍቅረካ እንድሕር ተረዲእካ ኣብ ፍቕሪ ፍርሃት የለን እዩ። ፍርሃት የለን። ስለዚ እግዚኣብሔር ከም ዘፍቅረና ክርዳእና ኣለዎ። ፍርሃት ኣብ ፍቕሪ የለን። እታ ፍጽምቲ ፍቕሪ ንፍርሃት እንታይ ትገብራ? ተባርራ እምበር ኣብ ፍቕሪ ፍርሃት የለን እዩ ዝብል። ስለዚ ነቲ ዘፍቅረና ዘሎ ብደሙ ኸዓ ንሓጢኣትና እንታይ ዝገበረ? ዝሓጸበ፣ ዘፍቅረና ዘሎ። ናይ እግዚኣብሔር ፍቕሪ ኣይውዳእን። ኩሉ ሻዕ ዘፍቅረና ብደሙ ኸዓ እንታይ ዝገበረና? ዝሓጸበና። ንእግዚኣብሔር ኣቦ መንግስትን ካህናትን ክንኮኖ ኸዓ እንታይ ዝገበረና ብለና? ዝወፈየና። ስለዚ ፍቕሪ ኣምላኽ ንዓና ኣይቀየርን። ኣብ ዝኾነ ዓይነት ኩነታት ገና ሓጥኣን ኮለና፣ ድኹማን ኮለና፣ ጸላእቲ ኮለና ክርስቶስ ኣፍቂርና እዩ። እዚ ፍቕሪ እዚ ኣይቀየርን። ተደኸምካ ተበርታዕኻ፣ ተጸለኻ ተደይጸሊኻ፣ ኣይንጸሊ ኣይኮነን ኣይነንብብ ኣይኮነን፣ ግን ፍቕሩ በቃ ናይ እግዚኣብሔር ፍቕሪ በቃ ዘይውዳእ ፍቕሪ እዩ። ብኹነታት ምትሓዝ ዘለዎ ኣይኮነን። ኣንኮንዲሽናል ፍቕሪ እዩ። ስለ በቃ ዝመጻኻ ስለ ጸለኻ ዘይኮነሲ ገና ሓጥእ ኮለኻ ኣፍቂርካ፣ ገና ሓጥእ ኮለኺ ኣፍቂርኪ። ስለዚ እዚ ፍቕሪ እዚ ክርዳእና ኣለዎ። ገና ሓጥኣን ኮለና ክርስቶስ ኣብ ክንዲ ዓመፅቲ መይቱ። ስለዚ ኣብ ፍቕሪ እንታይ የለን? ፍርሃት የለን። ስለዚ ቀዳማይ ሓደ ካብቲ ጸላኢ ዝቃወሞ ወይ ኣብ ኣእምሮና ዝልእኽ ንኣመንቲ እንታይ እንድሕር ኢልና? ፍርሃት። እዚ ፍርሃት እዚ ኸዓ ሰይጣናዊ እዩ፣ ኣጋንንታዊ እዩ፣ ንእምነትና ዝወቅዕ እዩ። ስለዚ ኣብ ፍቕሪ ፍርሃት የለን። ኣምላኽ ዝሃበና ከዓ መንፈስ፣ መንፈስ ሓይሊ፣ መንፈስ ፍቕሪ፣ መንፈስ ርእስኻ ምግዛእ እምበር መንፈስ ፍርሃት ኣይሃበናን እዩ። ሮሜ 8ይ ምዕራፍ ፍቕዲ 16 ክዛረብ ከሎ ከዓ ነቲ ንስኻትኩም ሲ ነቲ ኣባ ኣቦ ኢልና ንጽውዓሉ መንፈስ ወዱ እምበር መንፈስ ባርነት፣ መንፈስ ፍርሃት እንደገና ንባርነት ኣይሃበናን። ፍርሃት ባርያ እዩ ዝገብር። ባርያ ገብር፣ ባርያ ናይ ሰይጣን ገብር፣ ባርያ ናይ ሰባት ገብር። ፍርሃት ባርያ እዩ ዝገብር። ባርያ ክገብረካ እዩ ዝመጽእ። ስለዚ ክንወቕዖ ኣለና። ባርያ ዝገብር መንፈስ እዩ። መንፈስ ባርነት እዩ። ንስኻትኩም ኣባ ኣቦ ኢልኩም ትጽውዕሉ መንፈስ ወዱ እምበር መንፈስ ፍርሃት እንደገና ንባርነት ኣይሃበናን። ባርያ ዝገብር ዘበለ መንፈስ መጽሓፍ ቅዱስ ሓራ ምእንቲ ክንከውን ክርስቶስ እንታይ ገይርና እዩ? ሓራ ኣውፂእና። ውፅኣት ሓራ ኢና። ስለዚ ብሓርነት ክንመላለስ፣ ብሓርነት ክንኣቱ ክንወፅእ እግዚኣብሔር ዝደሊ። ስለዚ እዚ ፍርሃት ቀሊል ከይመስለና፣ ቀሊል ጸላኢ ከይመስለና፣ ኣብ ኣእምሮና ኢኻ መፂ፣ ኣብ ኣእምሮና እዩ ዝወቕዓና። ዋልታ እምነት እንድሕር ዘየለ ክንከላኸሎ ኣይንኽእልን ኢና። ስለዚ ዋልታ እምነት ክነልዕል ኣለና። እቲ ካልኣይ ከዓ እንታይ እንድሕር ኢልና? ዘይምእማን። እግዚኣብሔር ካብቲ ድጸሎ፣ እቲ ካብ ድጸሎ እንታይ እንድሕር ኢልና? ዘይምእማን እዩ። ዕብራውያን 3ይ ምዕራፍ ክዛረብ ከሎ፣ ዕብራውያን ኩላና ነውፅእ፣ ዕብራውያን ቀዳማይ ፍርሃት ኢለ ኣለኹ፣ ቀንዲ ጸላኢና እቲ ቀስቲ ማለት ናይ ጸላኢ ቀስቲ ወይ ፍላጻ ቀዳማይ ፍርሃት እዩ። ካልኣይ ከዓ እንታይ እዩ? ዘይምእማን። ዘይምእማን። ዕብራውያን ንደቂ እስራኤል ናብ ከነኣን ከይኣትዉ ዝገበሮም እዚ ዕብራውያን 3ይ ምዕራፍ ከምዚ ይብለና፣ ካብ 7፣ ምእንቲ እዚ መንፈስ ቅዱስ ከምዚ ይብል ኣሎ፣ ድምፂ እንተሰማዕኹም ከምቲ ብነድሪ በታ መዓልቲ ፈተና ኣብ በረኻ ዝገበርኩሞ ልብኹም እንታይ ትግበሩ? ኣይተትርሩ። እግዚኣብሔር ክዛረበኩም ከሎ ልብኹም ኣይተትርሩ ይብሎም ኣሎ ንእስራኤላውያን። ኣብኡ ኸዓ ኣቦታትኩም እናተዓዘቡኒ ፈተኑኒ፣ ግብረይ ከዓ 40 ዓመት ረእዩ። ስለዚ ነዚ ወለዶ እዚ ይኮረኹሉ እሞ ኩሉ ሳዕ ብልቦም ይስሕቱ፣ መገደይ ግና ኣይፈልጡን እዮም በልኩ። ብቁጥዐይ ድማ ናብ ዕረፍተይ ኣይከኣትዉን እዮም ኢለ መሓልኩ ይብለና ብዛዕባ ደቂ እስራኤል። ሽዑ እንታይ ኢልዎም? ኣቱም ኣሕዋተይ፣ ሎሚ ክበሃል ከሎ ኣብ ጸጽባሕ ንሓድሕድና ተመዓዓዱ እምበር ሓደ ካባኻትኩም ሓጢኣት እናዓሸው ከይተርር እሞ፣ ምናልባሽ ሓደ ካባኻትኩም ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህልወኩም ተጠንቀቁ። እኩይ ዘይኣምን ልቢ፣ ተዋላዋላይ ልቢ፣ ተጠራጠራይ ልቢ ከይህልወኩም እንታይ ይገብር ኣለኹ ኢሉ? ይፈርህ ኣለኹ። ንደቂ እስራኤል ናብታ ጸባን መዓርን እተውሕዝ ምድሪ ናብ ካንኣን ንኸይኣትዉ ዝገበሮም 40 ዓመት ዝኾረየሎም እንታይ ስለ ዝገበርዎ እዮም እንድሕር ኢልና፣ ንእግዚኣብሔር ኣይኣመንዎን። ሓጢኣት ገይሮም፣ ብዙሕ ነገር ገይሮም፣ ግን በቃ ኣይኣመንዎን። ምእማን ምስ ኣበዩ እግዚኣብሔር ሽዑ ከምቲ ኣብ እዝነይ ኣብ ዘኍልቍ 14 ምዕራፍ ተሪእናዮ፣ እቲ ሪፖርት መጺኦም ምስ ነገርዎም፣ ክበኽዩ ምስ ሓደሩ፣ እግዚኣብሔር እንታይ ኢልዎም? ኣይንኽእላን ኢና፣ በቃ ግብጺ ምሓሸና፣ ናብ ድሕሪት ምሓሸና። ኩሉ ሻዕ ፍርሃት ንድሕሪት ጥራይ እዩ። ምውልዋል ንድሕሪት፣ ንመለስ ጥራይ እዩ። ንቕድሚት፣ እምነት ኩሉ ሻዕ ንቕድሚት እዩ ዝኸይድ። ፍርሃት ግን ንድሕሪት እያ። ስለዚ እንታይ ኢልዎም? ከምቲ ብእዝነይ እተዛርቦ ኢሉ ንሙሴ፣ ከምኡ ክገብሮም እየ። ኩሎም እቶም ካብ ግብጺ ዝወጹ ኣብዚ ምድረ በዳ ክጠፍኡ እዮም፣ ደቆም እዮም ናብኡ ክኣትዉ ኢሉ። ንምንታይ? ኣይተኣዘዝዎ፣ ተወላዊሎም፣ ንእግዚኣብሔር ተጠራጢሮም፣ ተወላዊሎሞ። ምውልዋል ፍቓድ ኣምላኽ ኣይኮነን። ስለዚ እንታይ እዩ ዝብለና ዘሎ? ኣቱም ኣሕዋተይ፣ ሎሚ ክበሃለኩም ከሎ፣ ኣብ ጸጸባሕ ንሓድሕድኩም ተመዓዱ እምበር፣ ሓደ ካባኻትኩም ሓጢኣት እናዓሸዎ ከይተርር። ሓጢኣት ኩሉ ሻዕ እንታይ ዝገብረካ? ልብኻ እንዳትረሮ ይኸይድ። እንዳዓሸወካ ልብኻ እንዳትረሮ ይኸይድ። ስለዚ ካብ ህያው ኣምላኽ ዘርሕቕ እኩይ ዘይኣምን ልቢ ከይህልወኩም ተጠንቀቑ። ስለዚ ኣብ ትሕት ኢልና ክንሪኦ ከለና፣ እንታይ ፍቕዲ 15 ከምዚ ይብል፣ "ሎሚ ድምፂ እንተሰማዕኹም፣ ከምቲ ብነድሩ ልቡ ኣይተትሩ እተባህለ፣ ሰሚዖም ዘነደርዎስ ኣየኖት እዮም? እቶም ሙሴ መሪሕዎም ካብ ግብፂ ዝወፁ ኩሎም ዶ ኣይኮኑን? ንመን እዩ ኸ 40 ዓመት ዝኾረየሎም? ነቶም ሓጢኣት ዝገበሩ እሞ ሬስኦም ኣብ በረኻ ዝወደቑ ዶ ኣይኮነን? ንመን እዩ ኸ ኣብ ዕረፍተይ ከይኣትዉ ዝመሓለ? ነቶም ዘይተኣዘዙ ዶ ኣይኮነን?" እዚ ኩሉ ገይሮም እዮም። ኣብ መወዳእታ ክዛረብ ከሎ ቁፅሪ 19፣ ብሰሪ ዘይምእማኖም ክኣትዉ ከም ዘይከኣሉ ንርኢ ኣለና። ብሰንኪ ምውልዋሎም፣ ብሰንኪ ዘይምእማኖም ናብታ ተስፋ ምድሪ ክኣትዉ ከም ዘይከኣሉ መጽሓፍ ቅዱስ ይዛረበና። ስለዚ፣ ምውልዋል ፍቓድ ኣምላኽ ኣይኮነን። ማርቆስ 6 ምዕራፍ ክዛረብ ከሎ ጎይታ ናብ ዓዱ ምስ መጸ፣ ማርቆስ 6 ምዕራፍ ከንብብ ቅልጥፍ ቅልጥፍ ኢለ። ስለዚ ምውልዋል፣ ሰይጣን ፍርሃት ይልእኽ፣ ምውልዋል ይልእኽ። ኣብ ምንታይ ዝልእኽ ተኢልና ኸዓ? ኣብ ኣእምሮና እዩ፣ ኣብ ሓሳባትና። ንቓሉ ክንወላወሎ፣ ንእግዚኣብሔር ክንጠራጠሮ። ንምንታይ? ኢድ ኣምላኽ ከይንርኢ፣ ሓይሊ እግዚኣብሔር ኣብ ህይወትና ከይግለጽ። ስለዚ ማርቆስ 6 ምዕራፍ ከምዚ ይብል፣ ናብ ዓዱ ምስ መጸ ማለት እዩ። ካብ 3 ከንብቦ እየ ደሓን። እዝስ እቲ ጸራቢ ወዲ ማርያም፣ ኣሕዋቱ ያዕቆብ፣ ዮሴፍ፣ ይሁዳ፣ ስምዖን ዶ ኣይኮነን? ኣሓቱስ ኣብዚ ዶ ምሳና ኣየለውን? እናበሉ ተገረሙ። ተገረሙ እሞ ብኡ ኸዓ እንታይ ኮኑ ብለና? ተዓንቂፎም። ጎይታ ምስ መጸ ሲ ናብ ዓዱ፣ በቃ ነቢብ ዓዱ ስለ ዘይከብዱ፣ እዚ ደኣ ወዲ ክስቶ እንድዩ፣ ወዲ ማርያም ምሳና እንዲ ዓብዩ፣ ከምዚ እንዳበሉ ክስታ ክዛረቡ ጀሚሮም ማለት እዩ። ክስታ ክገብርዎ ጀሚሮም። የሱስ ድማ ነቢይ ብዘይ ኣብ ዓዱን ኣብ ኣዝማዱን ኣብ ቤቱን ኣይነዓቕን እዩ በሎም። ኣብኡ ኸዓ ብዘይ ንሒደት ሕሙማት ኢዱ ኣንቢሩ ዘሕወዮም እምበር ሓይሊ ክገብር ኣይኮነሉን። ንምንታይ ሓይሊ ክገብር ዘይኮነሉ? ሓይሊ እግዚኣብሔር ንምንታይ? ኣብ ዝኸዶ ብዙሕ ሓይሊ እናገበረ ከሎ ናብ ዓዱ ምስ መጸ ግን ሓይሊ ክገብር ኣይኮነሉን። ንምንታይ? በቲ ዘይምእማኖም ገረሞ። እናመሃረ ኸዓ ኣብተን ከተማታት ዘለዋ ዓዲ ዘረ። ብሰሪ ዘይምእማኖም ገረሞ። ብምውልዋሎም። ስለዚ ውልውል ፍርሃት ካብ ሰይጣን እዩ። ሰይጣን ከኣ ኣብ ምንታይና እዩ ዝልእኽ እንድሕር ኢልና፣ ኣብ ኣእምሮና። ሎሚ ንኣእምሮና ዋልታ እምነት ጌርና እንታይ ክንገብሮ ኣለና? በቃ ክንከላኸሎ ይግብኣና እዩ። ስለዚ ዋልታ እምነት ክነልዕል፣ ነቲ ዝመጽእ ርሱን ናይ ጸላኢ መንቲግ እንታይ ንገብረሉ? ነጥፍኣሉ ወይ ከኣ ደው ነብለሉ። የሱስ ክርስቶስ ጎይታ እዩ። ስለዚ ሳልሳይ ንሪኦ ከኣ ጥርጥር እዩ። ሰይጣን እምነትና ንኸይዓቢ፣ እምነትና ንኽወቅዕ ዝልእኾ ፍላጻ እንታይ እዩ? ቀዳማይ ፍርሃት፣ ካልኣይ ዘይምእማን፣ ሳልሳይ ከኣ እንታይ? ጥርጥር። ጥርጥር ኩሉ ሻዕ ካብ ምንታይ ተኢልና? ካብ ሰይጣን። ጥርጥር ኣብ ምንታይና እዩ? ኣብ ኣእምሮና። መጽሓፍ ቅዱስ ኣብ ያዕቆብ ቀዳማይ ምዕራፍ፣ ካብ 1 ክሳዕ 7 ክዛረብ ከሎ ከምዚ ይብለና፣ ቃል ኣምላኽ ህያው እዩ፣ መስለጢ እዩ። ኩላና ነቲ ቃል እንድሕር እንዳንበብና ተኸታቲልናዮ፣ እግዚኣብሔር ሎማዓንቲ ብቓሉ ገይሩ ሓድሽ ነገር ኣብ ህይወትና ከም ዝገብር ይኣምን እየ። እግዚኣብሔር ኣብ ልበይ ዘምጽኦ ቃል ስለ ዝኾነ ከምዚ ይብል። ካብ 6፣ ያዕቆብ 1 ፍቕዲ 6 ከምዚ ይብል፣ መልእኽቲ ያዕቆብ፣ እቲ ዝጠራጠር ከምቲ ንፋስ ዝደፍኦ ዝምልሶን ማዕበል ባሕሪ እዩ ዝመስል። ከይተጠራጠረ ብእምነት እንታይ ይኾን ይብለና? ይልምን። ስለዚ ንጥርጥር ዝወቕዖ እንታይ እንድሕር ኢልና? እምነት። እንታይ እዩ ዝመስል ይብል ኣሎ? እቲ ዝጠራጠርሲ ከምቲ ንፋስ ዝደፍኦን ዝመልሶን ማዕበል ባሕሪ እዩ ዝመስል። ማዕበል ባሕሪ እንድሕር ኢልና እኮሎ ይመጽእ ይመስል፣ ሽዑ በቃ ሓሊፉ ከይዲ እንዳበልካ ይምለስ። ንምንታይ ከምኡ ኢልዎ? ዝጠራጠር ሰብ ከዓ በቃ ከምኡ እዩ እምነቱ እዩ። ስለዚ ኣይንጠራጠር፣ ከምቲ ንፋስ ዝደፍኦ ኣይንኹን። ብእምነት ደው ንበል። መጽሓፍ ቅዱስ እንታይ ይብል? ከይተጠራጠረ ብእምነት ይለምን። ክልተ ዝልቡ ሰብኣይ ብኹሉ መገዱ ጽኑዕ ኣይኮነን እሞ፣ እቲ ከም ዝመሰለ ሰብ ካብ ጎይታ ገለ ዝቕበል ኣይምሰሉ። ካብ እግዚኣብሔር ወላ ሓንቲ ይቅበል። ንምንታይ? ክልተ ዝልቡ ሰብ እግዚኣብሔር ይጽሊ። ክልተ ኣብ ቃሉ ደው ክንብል ኣለና። ንቃሉ ክንኣምኖ ኣለና። ሓንሳእ ንእግዚኣብሔር ምእማን፣ ሓንሳእ ዘይምእማን ዘይኮነ፣ ኩሉ ግዜ ኣብ ዝኾነ ኩነታት ንእግዚኣብሔር ክንኣምኖ እግዚኣብሔር ይደሊ። ክልተ ዝልቡ ሰብ፣ ክልተ ዝልቡ ሰብኣይ ብኹሉ መገዱ ጽኑዕ ኣይኮነን። ጥርጥር፣ በቃ ጽንዓት የብልካ። ሎሚ ከምዚ ትብል፣ ጽባሕ ከምዚ ትብል፣ ሎሚ ከምዚ ትብል፣ ጽባሕ ከምዚ ትብል እዩ ዝገብረካ። እምነት ግን ኣብ ቃሉ ኢኻ ደው ትብል። እምነት ግን ደው የብለካ። እቲ ከምዚ ዝመስል ሰብ ከዓ ካብ ጎይታ ገለ ዝቕበል ኣይምሰሉ። ስለዚ ኣሕዋተይ፣ ሎሚ ጥርጥር ክንወቕዖ ኣለና። ጥርጥር በኢየሱስ ስም ካብ ህይወተይ ርሓቕ ክንብሎ፣ ፍርሃት በኢየሱስ ስም ርሓቕ፣ ምውልዋል ብሽም የሱስ ርሓቕ ክንብሎ ይግባኣና። እዚ ጸላኢ ናብ ኣእምሮና ዝልእኾ እዩ፣ ናብቲ እግዚኣብሔር ዝበለና ምእንቲ ከይንኣቱ። እቲ ራብዓይ ንሪኦ ኸዓ እንታይ? ጭንቀት እዩ። ጭንቀት ኩሉ ሻዕ ካብ ሰይጣን እዩ። ምሕሳብን ምጭናቕን ይፈላለዩ። መጽሓፍ ቅዱስ ፊልጲ 4 ምዕራፍ ክዛረብ ከሎ ከምዚ ይብል፣ እቲ ቃል ሓይሊ ኣለዎ። ጳውሎስ ንሰብ ፊልጲ ክጽሕፈሎም ከሎ ኣብ ቤት ማእሰርቲ ኮይኑ ይጽሕፈሎም። ክጽሕፈሎም ከሎ ግን እንታይ ኢሉ ይጅምር? ብጎይታ ኩሉ ሻዕ ተሓጎሱ፣ ደጊመ ኸዓ ተሓጎሱ እብል ኣለኹ ኢሎም። ብጎይታ እንታይ ኩኑ? ኩሉ ሻዕ ተሓጎሱ። ኣብ እስር ቤት ኮይኑ እሱ ግን ሕጉስ ህይወት። ንምንታይ? በቃ እዚ ሰብ እዚ በቃ ብመንፈስ ቅዱስ ዝኾነ ሓጎስ ኣብ ልቡ ኣሎ። ነቲ ቃል እዩ ዝኣምኖ፣ እቲ ቃል ዝበሎ እዩ ዝኣምን። ስለዚ ብጎይታ ኩሉ ሻዕ እንታይ ኩኑ? ተሓጎሱ። እቲ ለውሃትኩም ኣብ ኩሉ ሰብ ይፈለጥ። እግዚኣብሔር እንታይ እዩ? ቀረባ እዩ። ድሌትኩም ዘበለ ብጸሎትን ልማኖን ምስናይ ምስጋና ኣብ ኣምላኽ ይፈለጥ እምበር ብገለ እኳ እንታይ ትኹኑ ብለና? ኣይትጨነቁ። ጭንቀት ካብ ሰይጣን፣ ምጭናቕ። መጽሓፍ ቅዱስ ዘጨንቐና ነገር እንድሕር ኣሎ እዩ። ድሌትኩም ዘበለ ብጸሎት ብልማኖ ምስናይ ምስጋና ንኣምላኽ ኣፍልጥዎ። ንሱ ይሓልየልኩም እዩ እሞ ንኹሉ ሓልየትኩም ናብኡ ኣውድቕዎ። ስለዚ መጽሓፍ ቅዱስ ከምኡ እዩ ዝብል፣ ኣይትጨነቁ። ምጭናቕ ኮማንድመንት እዩ፣ ትእዛዝ እዩ። ብወላ ሓደ፣ ብወላ ሓንቲ፣ ብወላ ሓንቲ ነገርካ ደጨንቐካ ነገር ኣሎ፣ ንእግዚኣብሔር ኣፍልጦ፣ ንእግዚኣብሔር ንገሮ፣ ብጸሎት ብልማኖ ንእግዚኣብሔር ኣፍልጦ። ብወላ ሓደ ግን እንታይ ትኾን ብለና ኣሎ? ኣይትጨነቁ። እግዚኣብሔር ናይ ምንታይ ኣምላኽ እዩ? ናይ ሰላም ኣምላኽ እዩ። እግዚኣብሔር ናይ ጭንቀት ኣምላኽ ኣይኮነን፣ ናይ ሰላም ኣምላኽ እዩ። ስለዚ ጭንቀት ኩሉ ሻዕ ካብ ምንታይ እንድሕር ኢልና? ካብ ጸላኢ እዩ፣ ካብ ትኹፉ እዩ። ስለዚ ኣይትጨነቁ። ነዚ ቃል ንኣምኖ እንድሕር ኣለና ኮይና፣ ሎሚ ዘጨንቐና ነገር ንእግዚኣብሔር ንደርብዮ፣ ዝኸብደና ነገር ንእግዚኣብሔር ንደርብዮ። ንሱ ይሓልየልኩም እዩ ዝብለና። ንኹሉ ሓልየትኩም ናብ መን ደርብይዎ? ናብኡ። ንስኻ ተሰኪምካ ኣይትወፅኦን ኢኻ፣ ኣነ ተሰኪመ ኣይወፅኦን እየ፣ ንስኺ ተሰኪምኪ ትወፅኦን ኢኺ። ናብኡ ደርብዮ። ጾርካ ናብ እግዚኣብሔር ደርብዮ፣ ጾርካ ናብ እግዚኣብሔር ደርብዮ። ስለዚ ብወላ ሓደ እኳ ኣይትጨነቁ። ስለዚ ሓደ ካብቲ ናይ ጸላኢ መንትክ ወይ ከዓ ናይ ጸላኢ ፍላጻ ጥርጥር፣ ጭንቀት፣ ፍርሃት፣ ምውልዋል። ስለዚ ጭንቀት ኣይትጨነቁ ብለና። ጎይታ ኣብ ማቴዎስ 6 ምዕራፍ ክዛረብ ከሎ ከምዚ ኢሉ ኣሎ። ቃሉ ሓይሊ ኣለዎ። ጎይታ ኢልዎ፣ ኣነ ኣይኮንኩን ኢለ፣ ጎይታ ኢልዎ። ንቃሉ ክንኣምኖ እዩ ዝደሊ እግዚኣብሔር። ወላ ሓደ ሰብ ኣይኮነን ኢልዎ፣ እዚ ቃሉ እዩ ኢልዎ። ማቴዎስ 5 ምዕራፍ ካብ ፍቕዲ 25፣ ካብ መብልዕስ ህይወት ዶ ኣይትበልጽን? ካብ ክዳን ስጋ ዶ ኣይበልጽን? ስለዚ ንህይወትኩም ብትበልዕዎ፣ ብትሰትይዎ፣ ወይስ ንስጋኹም ብትኸድንዎ ኣይትጨነቑ እብለኩም ኣለኹ። ጎይታ እንታይ ይብል ኣሎ? ኣይትጨነቑ። ሰብ ደጨነቑ ዝበልዖ፣ ዝሰትዮ፣ ዝኽደኖ እዩ። ስለዚ እንታይ ንበልዕ፣ እንታይ ንሰድኒ፣ እንታይ ንኽደን ኢልኩም ኣይትጨነቑ። ብወላ ሓደ ኣይትጨነቑ ኢልዎም ንሰብ ፊልጲ። ኣብዚ ከዓ ጎይታ ባዕሉ ጎይታ የሱስ ክርስቶስ እንታይ ይብሎም ኣሎ? እንታይ ንበልዕ፣ እንታይ ንኽደን ኢልኩምሲ፣ ወይ እንታይ ንኽደን ኢልኩም ኣይትጨነቑ እብለኩም ኣለኹ። ንኣዕዋፍ ሰማይ ተመልከቱ፣ ናይ ሰማይ ኣቦኹም ደኣ ይምግበን እምበር ኣይዘርኣን ኣይዓጽዳን፣ ኣብ ማዕከን እውን ኣይእክባን እየን። ንስኻትኩም ግዳ ካባታተን ዶ ብዙሕ ኣይትበልጹን ኢኹም? ካባኻትኩም ከተጨኒቑ ኣብ ልዕሊ ቁመቱ ሓንቲ እመት ክውስኽ ዝኽእል መን ኣሎ? ከመይ ከ ብናይ ክዳን እትጭነቑ? ንዕምባባታት መሮር ከመይ ኢሎም ከም ዝዓብዩ ተመልከቱ። ኣይደኽሙን ኣይፈትሉን። ምስናይ እዚ ሰሎሞን እኳ በቲ ኩሉ ክብሩ ሓደ ካባታቶም ከም ዘይተኸድነ እብለኩም ኣለኹ። ስለዚ ኩሉ ምፂሎም ንኣዕዋፍ ሰማይ ተመልከቱ። ናይ ሰማይ ኣቦኹም እዩ ዝምግበን። ወላ ሓንቲ ቆፎ የብለንን፣ ወላ ሓንቲ ባንክ የብለንን። ግን ኩሉ ሻዕ ተመጊበን ይሓድራ ይብላ። ንዕምበባታት መሮር ሎማዓንቲ በቂሉ፣ ሎማዓንቲ ተሰሊሙ፣ ጽባሕ ዝረግፍ እዩ። ንዑ ኸማን ከምዚ ገይሩ ካብ ከዶ ንዓኻትኩም ግዳ ኣይከድነኩም ዶ? ተጨኒቑ ብልዕሊ እሞቱ ሓንቲ እመት ዝውስኽሲ መን እዩ ይብለና። ስለዚ ምጭናቕ ካብቲ ክፉእ እዩ። ምሕሳብን ምጭናቕን ይፈላለዩ። ምሕሳብ ክንሓስብ ንኽእል ኢና፣ ስለ ጽባሕ ክንሓስብ ንኽእል፣ ስለ መጻኢ ክንሓስብ ንኽእል። ክንጭነቕ ግን ፍቓድ ኣምላኽ ኣይኮነን። ናብ ጭንቀት ዝወስደና ግን ካብ ኣጋንንቲ እዩ፣ ካብ ሰይጣን እዩ። ስለዚ ኣይትጨነቑ ኢሉ ጎይታ። ጳውሎስ ክዛረብ ከሎ ከዓ ብወላ ሓደ ኣይትጨነቑ። እዚ ቃል እዚ ህያው ይሰርሕ እዩ። ስለዚ ቀጺሉ ሽዑ እንታይ ኢሉ? ኣምላኽ ነዚ ሎሚ ጽባሕ ግና ናብ እቶን ዝድርብዮ ሳዕሪ መሮር ከምዚ ገይሩ ዝኸድኖ ካብ ኮነስ፣ ኣቱም ጉዱላት እምነት ንዓኻትኩም ግዳ ኣብሊጹ ዶ ኣይከድነኩምን? ምጭናቕ ጉድለት እምነት እዩ። እምነትካ ክጎድል ክጅምር ከሎ፣ እምነትካ ክትወፅእ ክጅምር ከለኻ እንዳተጨነቅካ ትመጽእ። ስለዚ ሎሚ ብእምነት ንመላለስ። ጻድቕ ብእምነት እዩ ዝነብር። ቀጺሉ ሽዑ እምበኣርሲ እንታይ ንበልዕ፣ እንታይ ንሰቲ፣ እንታይ ንኽደን ኢልኩም ኣይትጨነቑ። ነዚ ኩሉስ ኣህዛብ ይደልይዎ እዮም እሞ ንኣኻትኩም እዚ ኩሉ ከም ዘድልየኩም ናይ ሰማይ ኣቦኹም ይፈልጥ እዩ። ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኩሉ ከዓ ይውሰኸልኩም። ጽባሕ ንርእሳ ትጭነቕ እያ እሞ ንጽባሕ ኢልኩም ኣይትጨነቑ። ንመዓልቲ ክፍኣታ እንታይ ግበራ? ይእኸላ። ጽባሕ ናይ እግዚኣብሔር እያ። ሎሚ እግዚኣብሔር ሂብና ዘሎ። ስለዚ ሎሚ እግዚኣብሔር ስለ ዝሃበና ብሎሚ ክንሕጎስ እግዚኣብሔር ይደሊ እዩ። ስለዚ እግዚኣብሔር ሎሚ ብቓሉ ገይሩ ይዛረበና ኣሎ። ሎሚ ክንጭነቕ ከም ዘይብልና። ስለዚ ራብዓይ ንሪኦ ከዓ ተስፋ ምቑራፅ እዩ። ናይ መወዳእታ ተስፋ ምቑራፅ። ጸላእ ኩሉ ሻዕ ንሓደ ኣማን ክወቅዕ ክደሊ ክጅምር ከሎ ተስፋ እዩ ዘቁርፁ። ተስፋ ምቑራፅ። መጽሓፍ ቅዱስ ኣቱም ብእግዚኣብሔር ተስፋ ትገብሩ በርትዑ፣ ኣጆኹም፣ ልብኹም ከዓ እንታይ ይኹን እዩ ዝብል? ቀጥ ይበል እዩ። ግብረ ሃዋርያት 27 ምዕራፍ ፍቕዲ 20 ክንሪኦ ከለና ከምዚ ኢሉ ጳውሎስ ተስፋ ቆሪፆም ብማዕበል እንዳኸዱ ከለዉ ክስታ ክገብር ከሎ ከምዚ ኢሉ 27 ካብ 20 ብዙሕ መዓልቲ ፀሓይ ኮነ ከዋኽብቲ ከይርአና ማዕበላትካ እናበርትዐ እንተኸደ ኩሉ ተስፋ ምድሓን ነፍስና ፈጺምና ቀበጽና። ጸላኢ በቃ ከምዚ ክገብረና ዝደሊ ብዙሕ መዓልቲ ፀሓይ ኮነ ወይ ከዋኽብቲ ከይርአና ኣብ ማዕበል ምስ ማዕበል መጺኡ ነታ መርከብ ምስ ሰበራ ምስ እናወፃ ፀሓይ ኮነ ከዋኽብቲ ከይረኣና ብጸልማት ብዙሕ መዓልታት ምስ ከዱ ብዙሕ መዓልታት ፀሓይ ኮነ ወይ ከዋኽብቲ ከይረኣና ማዕበላት ከዓ እናበርትዐ እንተኸደ ኩሉ ተስፋ ምድሓን ነፍስና ፈጺምና ቀበጽና። ተስፋ የለን። ጸላእ ክትመውት እዩ። ኣብዚ ወላ ሓደ ሰብ ዝሳገር የለን። ነቲ እግዚኣብሔር ዝበለካ ነገር ኣይትኣትዎን ኢኻ ኢሉ በቃ ተስፋ ምድሓንና ፈጺምና እንታይ ኮይና ቀቢጽና። ስለ ጸላኢ ኣብ ኣእምሮና እንታይ ይልእኽ? ተስፋ ምቕባጽ። ኦሮማይ ተወዲኡ ተስፋ የለን። እግዚኣብሔር ከ እንታይ ይብል? ኩሉ ግዜ ተስፋ ኣሎ። ኦም እኳ ተተቆርፀስ እንታይ ኣለዎ ብለና መጽሓፍ ቅዱስ? ተስፋ ኣሎ። ተስፋ ኣሎ። ተስፋ ኣሎ ንኣማኒ። ንምንታይ? ናይ ህዝቢ ኣምላኽ ወይ ከዓ ናይ እግዚኣብሔር ህዝቢ ተስፍኡ መን እዩ? እግዚኣብሔር እዩ። እግዚኣብሔር እዩ። ስለዚ ኣቱም ብእግዚኣብሔር ተስፋ ትገብሩ ኣጆኹም፣ በርትዑ፣ ልብኹም ከዓ እንታይ ይኹን ይብለና? ቀጥ ይበል። ስለዚ ከምዚ ኢሉ ብዘይ መግቢ ብዙሕ መዓልቲ ምስ ገበርና ኸዓ ጳውሎስ ኣብ ማእኸሎም ደው ኢሉ በሎም፣ ኣቱም ሰብ እቲ ካብ ቀሬጤስ ከይነቐልና ሰሚዕኹም እንተትኾኑ ግዳ እዚ ጸባን ጉድኣትን እዚ ኣይምረኸበኩምን ኢልዎም። ሽዑ ግን ሓደ ነገር ኮይኑ ቁፅሪ 24 ሕጂ ድማ እዛ መርከብ ደኣ እምበር ካብኻትኩም ሓንቲ ነፍሲ እኳ እንታይ ትኸውን እያ? ኣይትጠፍእን እያ እሞ ክትሃድኡ ይልምነኩም ኣለኹ ኢሎም ጳውሎስ። ክትሃድኡ፣ ህድኣት ኣብ ዘለዎ እግዚኣብሔር ኣሎ፣ ተስፋ ኣብ ዘለዎ እግዚኣብሔር ኣሎ። ሰይጣን ግን ተስፋና ክወቕዖ እዩ ዝደሊ፣ ተስፋና ክሃርሞ እዩ ዝደሊ። ስለዚ ህድኡ ብሎም ኣሎ። ሓንቲ ነፍሲ እንታይ ትኸውን እያ? ኣይትጠፍእን እያ። እቲ ኩነታት ዝብሎም ዘሎ ግን ኣይትሰግርዋን ኢኹም፣ ሜዲትራንያን ሲ ኣይትሓልፍዋን ኢኹም እዩ ዝብሎም ዘሎ። ጳውሎስ ነቲ እተባህለልካ ነገር ኣይትወርሶን ኢኻ እዩ ዝብሎ ዘሎ። ኣይትኣትዎን ኢኻ እዩ ዝብሎ ዘሎ። በታ ለይቲ እቲኣ ግን ጎይታ ከምዚ ኢልዎ፣ በታ ለይቲ እቲኣ መልኣኽ ናይቲ ኣነ ዝናቱ ዘገልግሎ ኣምላኸይ ኣብ ጥቓይ ደው ኢሉ፣ ጳውሎስ ኣብ ቅድሚ ቄሳር ደው ክትብል ኢኻ ኢልኒ። እቲ ኣነ ዝናቱ፣ ቅድም ኣነ ዝናቱ ብሎ ዘገልግሎ ኣምላኽ፣ ቅድም ናቱ ኢኻ ትኸውን፣ ናይ ክርስቶስ ኢኻ ትኸውን፣ ሽዑ ኸዓ ተገልግሎ፣ ናቱ ከይኮንካ ክተገልግሎ ኣይትኽእልን ኢኻ። ኣነ ዝናቱ ዘገልግሎ ኣምላኸይ መልኣኹ ልኢኹ፣ ጳውሎስ ኣብ ቅድሚ ቄሳር እንታይ ክትከውን ኢኻ? ደው ክትብል ኢኻ። ኣብቲ ምድሓን ተስፋ ዝቐበጹሉ፣ ተስፋ የለን፣ ኦሮማይ ተወዲኡ ዝበሉሉ ግዜ እግዚኣብሔር መልኣኹ ልኢኹ፣ ጳውሎስ ኣብ ቅድሚ ቄሳር ደው ክትብል ኢኻ። እቲ ኩነታት ዝብሎ ዘይኮነ፣ ሰይጣን ዝብሎ ዘይኮነ፣ ካልማል ዝብሎ ዘይኮነ ሲ፣ እቲ እግዚኣብሔር ዝበሎ ክኸውን እዩ ይብሎ። ሽዑ ከምዚ ኢሎም፣ እንሆ ኣነ ምሳኻትኩም፣ ምሳኻ ዝሰግር ኩሎም ኣምላኽ ሂብካ ኣሎ፣ ኣይትፍራህ በለኒ። ነቶም ምሳኻ ዘለዉ ኸዓ ኩሎም ሲ ኣምላኽ ሂብካ፣ ወላ ሓደ ነፍሲ ኣይትጠፍእን እያ እሞ ኣይትፍራህ ኢሉ። ኣቱም ሰብ፣ ኣነ ከምቲ ንሱ ዝነገረኒ ከም ዝኸውን ንኣምላኸይ ኣምኖ እየ። ስለዚ ኣጆኹም፣ ናብ ሓንቲ ደሴት ክንግፋዕ ኢና። ኣቱም ሰብ፣ ኣነ ከምቲ ንሱ ዝነገረኒ ከም ዝኸውን ንእግዚኣብሔር ይኣምን እየ። ሎሚ እግዚኣብሔር ዝበሎ እዩ ኣብ ህይወትክ ዝኸውን፣ እግዚኣብሔር ዝበሎ እዩ ብህይወትካ ዝኸውን፣ እግዚኣብሔር ዝበሎ እዩ ኣብ ህይወተይ ዝኸውን። ንሱ ከም ዝነገረኒ፣ እሱ እንታይ ኢሉ? ኩነታት እንታይ ኢሉ ዘይኮነስ፣ ሰይጣን እንታይ ኢሉ ዘይኮነስ፣ ዝስማዓና ስምዒት ዘይኮነስ፣ እግዚኣብሔር እንታይ ኢሉ? ኣቱም ሰብ፣ እሱ ከም ዝነገረኒ ከም ዝኸውን ንኣምላኸይ እንታይ ገብሮ እየ? ንቃሉ ይኣምኖ እየ። እምነት ነቲ እግዚኣብሔር ዝበሎ ነገር ይኣምን። እግዚኣብሔር ዝበሎ እዩ ሓቂ። ኣሜን። ኩነታት ዝብሎ ኣይኮነን፣ ሰይጣን ዝብሎ ኣይኮነን፣ ዝርእዮ ኣይኮነን። እግዚኣብሔር ዝብሎ ከምቲ ንሱ ዝነገረኒ ከም ዝኸውን ንኣምላኸይ ይኣምኖ እየ ኢልዎም። ስለዚ ኣሕዋተይ፣ ሎማዓንቲ ኣርባዕተ ነገር ንእምነትና ዝቃወማ ነገር፣ ምኻብ ኣእምሮና ፍላጻ ዝልእኹ ሰይጣን ተማሂርና ኣለና። እምነት ጻድቕ ብእምነት እዩ ዝነብር፣ ግን እምነትና ከውፃና ዝገብር ጸላይ ቀስቲ ወይ ዝሰዶ ፍላጻ ቀዳማይ ፍርሃት እዩ፣ ካልኣይ ዘይምእማን እዩ፣ ራብዓይ እንታይ እዩ? ጭንቀት፣ ጥርጥር እዩ፣ ተስፋ ምቁራጽ ሓምሻይ ኢልና ተማሂርና ኣለና። ስለዚ ሎማዓንቲ እዚ ካብ ህይወትና ከኣልዮ፣ እዚ ኸዓ ኩሉ ኣብ ኣእምሮና ኣታክ ዝገብሮ ሰይጣን ኩሉ ሻዕ ኣታክቴሽን ይልእኽ። እንድሕር ፈሪሕካ ብፍርሃት ስዒርካዮ እንታይ የምፅኣልካ? ዘይምእማን። ዘይምእማን እንድሕር ስዒርካዮ ኸ ጭንቀት፣ ጭንቀት ተስዒርካዮ ኸ ጥርጥር፣ ጥርጥር ተስዒርካዮ ኸ ተስፋ ምቁራጽ። ሕብሩ እንዳቀያየረ እዩ ሰይጣን፣ ሕብሩ እንዳቀያየረ ኩሉ ሻዕ እዩ ዝፍትነካ፣ ሕብሩ እንዳቀያየረ። ግን ብእምነት ደው ንበል፣ ብእምነት ደው፣ እምነት ደው እያ ትብል። ብእምነት ደው ንብል፣ ብእምነት ንመላለስ፣ ብእምነት ኢና ዘለና። ሃዋርያት ክዛረቡ ከለዉ ብኣኻ ኢና ዘለና፣ ብኣኻ ኢና ንነብር፣ ብኣኻ ኢና ንወሳወስ ኢሎም። ስለዚ ሎማዓንቲ ስለ ቃሉ ንእግዚኣብሔር ክነመስግኖ ኢና። እግዚኣብሔር እሙን እዩ። እስከ ኩላህና ንእግዚኣብሔር ነመስግኖ። ሃሌሉያ። ንእግዚኣብሔር ነመስግኖ። እግዚኣብሔር ሰናይ እዩ። ሃሌሉያ። እግዚኣብሔር እሙን እዩ። እግዚኣብሔር ጻድቕ ግና ብእምነት እዩ ዝነብር ኢልና። ሎሚ ብምንታይ ኢና ንነብር ዘለና? እግዚኣብሔር ብእምነት ክንነብር ይደልየና ኣሎ። ብእምነት ክንኣቱ፣ ብእምነት ክንወፅእ፣ ብእምነት። ሃሌሉያ። ሃሌሉያ። በኢየሱስ ስም ተስፋ ምቁራጽ፣ ፍርሃት በኢየሱስ ስም ንቃወም። በኢየሱስ ስም ንቃወም። ተስፋ ምቁራጽ በኢየሱስ ስም ንቃወም። ኣሜን። ጥርጥር በኢየሱስ ስም ንቃወም። ኣሜን። ጭንቀት በኢየሱስ ስም ንቃወም። ወላ ሓደ እኳ ኣይትጨነቁ ተባሂሉ ተጻሒፉ ኣሎ። ኣምላኽ መንፈስ ፍቕሪ፣ መንፈስ ሓይሊ፣ መንፈስ ርእስኻ ምግዛእ እምበር መንፈስ ፍርሃት ኣይሃበናን። ምውልዋል በኢየሱስ ስም ንቃወም። ኣሜን። በኢየሱስ ስም ንቃወም። ኣሜን። ወእግዚኣብሔር ንቃልካ ንኣምኖ ኣለና። ቃልካ እሙን እዩ። ቃልካ እሙን እዩ። ወእግዚኣብሔር ቃልካ እሙን እዩ። ወእግዚኣብሔር ሬበላ ማገለቦ ጀነሜ ለበንደሌ ብሌ እንተ ትሪኦ ብዓይኒ መንፈስ ኣሜን። ምድረ ሰማይ ይናወጽ፣ ኣኽራን ድማ ይዓፍሩ፣ ሓንቲ ከም ዘይፈልጡ። ኣታ ናይ እምነት ሰብ ኣስተብህል እባ፣ ታሪኽ ዝልውጥ ኣምላኽ ኣለካ። ድሌትካ እንታይ እዩ? ኣዲካ ተጸበዩ፣ ክምልሶ ይሕቶ። እንተ ትሪኦ ብዓይኒ መንፈስ ኣብ ክንዲ ደቁ ክዋጋእ ከሎ፣ ምድረ ሰማይ ይናወጽ፣ ኣኽራን ድማ ይዓፍሩ፣ ሓንቲ ከም ዘይፈልጡ። ኣይተደርበናን፣ ኣይተደርበናን፣ ምሕረት ጸግኡ ከሊሉና እዩ። ኣሜን። ኤይ፣ ኣይተደርበናን፣ ኣይተደርበናን፣ ምሕረት ጸግኡ ከሊሉና እዩ። ምድረ ሰማይ ይናወጽ፣ ኣኽራን ድማ ይዓፍሩ። እንተ ትሪኦ ብዓይኒ መንፈስ ኣብ ክንዲ ደቁ ክዋጋእ ከሎ፣ ምድረ ሰማይ ይናወጽ፣ ኣኽራን ድማ ይዓፍሩ። ከም ዘይፈልጡ ኣይሕለፍን ኣይስገርን። ሃሌሉያ። እንዶ ይናወጽ፣ ኣኽራን ድማ ይዓፍሩ። ከም ዘይፈልጡ። ኦ፣ እንተ ትሪኦ ብዓይኒ መንፈስ ኣብ ክንዲ ደቁ ክዋጋእ ከሎ፣ ምድረ ሰማይ ይናወጽ፣ ኣኽራን ድማ ይዓፍሩ። ሓንቲ ከም ዘይፈልጡ። በኢየሱስ ስም ናይ ፍርሃት መንፈስ በኢየሱስ ስም ንቃወም። በኢየሱስ ስም ኣምላኽ መንፈስ ፍቕሪ፣ ኣሜን። መንፈስ ሓይሊ፣ መንፈስ፣ ኣሜን። ምስታ ምግዛእ መንፈስ፣ መንፈስ ፍርሃት ኣይሃበናን። ይሄ ራባና ማሳንድሮ ኣብታ ፍቕርስ ፍርሃት የለን። ኦ፣ እታ ፍጽምቲ ፍቕሪስ ንፍርሃት ተባርራ። ኦ፣ ጥርጥር ዘምጽእ ዘበለ መንፈስ ብሽም የሱስ ንቃወም። ሃሌሉያ። ኦ፣ ተስፋና ንስኻ ኢኻ፣ ጸግዕና ንስኻ ኢኻ፣ ዕርድና ንስኻ ኢኻ፣ ትብዓትና ንስኻ ኢኻ፣ ትውክልትና ንስኻ ኢኻ፣ ትምክሕትና ንስኻ ኢኻ። ሎማዓንቲ በኢየሱስ ስም እዚ ቃል እዚ ይስራሕ። ቃልካ እሙን እዩ እግዚኣብሔር። ቃልካ ህያው እዩ፣ መስለጢ እዩ። እቲ ቃል ምስ ሰማዕቱ ብእምነት ይወሃሃድ። ሃሌሉያ። እቲ ብኣና ተሰብከ ከም ቃል ኣምላኽ እምበር ከም ቃል ሰብ ስለ ዘይተቐበልኩም፣ ኣባኻትኩም እትኣምኑ ዘለኹም ዝሰርሕ ዘሎ እዩ። ኣብቶም ዝኣምኖ ነዚ ቃል እዚ ይሰርሕ እዩ። ይሰርሕ እዩ ቃሉ። ቃሉ ይሰርሕ እዩ። ቃሉ ህያው እዩ። ቃሉ ይገብር እዩ። በኢየሱስ ክርስቶስ ስም። ራባናማ ሳንዶ ለቦ ሃሌሉያ፣ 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 ሃሌሉያ። ጎይታ ተመስገን፣ ስለ ቃልካ ተመስገን። ብቃልካ ስለ ተዛረብካና ተመስገን። ብሽም የሱስ እዚ ቃል እዚ 100 ይፍረ ንብል ኣለና። በኢየሱስ ስም ስለ ጸናሕና ግዜ ኩሉ ተመስገን። ኩሉ ካባኻ ብኣኻ ይኾይንልና እሞ ክብሪ ንዓኻ ንበካ ኣለና። ብሽም የሱስ ኣሜን። ብኦንላይን ዘለኹም ኩልኹም ተባረኹ። ዘመንኩም ይባረኽ ብሽም የሱስ።